ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዞር ላ ትሮፒካል ኣሚሳ ቦንጎ ቀዳም 28 ጥሪ ብሻድሻይ መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 127 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኢስቶንያዊ ኣባል ቤልጂማዊት ክለብ ቢንጎል ካርል ላውክ ኣብ ሰዓት ብገምጋም 47 ኪሎ ሜተር እናተጓዕዘ ንውድድሩ ብ2 ሰዓትን 41 ደቂቕን 46 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ፈረንሳዊ ጄፈሪ ሱፐን ካልእ ፈረንሳዊ ክሌመንት ኣሌኖን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ካብ ዕዉት ግዜ ከይከሰሩ ናትናኤል ብርሃነ ሓምሻይ፣ ዳዊት የማነ ሻምናይ፣ ካብ ዕዉት ብ1 ደቂቕን 29 ካልኢታትን ድሒሮም ኤፍሬም ገብረህይወት መበል 30፣ ኣኽሊሉ ኣረፋይነ መበል 33፣ ሄኖክ ሙሉብርሃን ድማ መበል 34። ካብ ዕዉት ብ4 ደቂቕን 1 ካልኢትን ድሒሩ ሜሮን ተሾመ መበል 55፣ ሚካኤል ሃብቶም ጎሚስታ ድማ ብ5 ደቂቕን 49 ካልኢትን ድሒሩ መበል 56 ደረጃ ሒዙ ውድድሩ ዛዚሙ። ፈረንሳዊ ጄፈሪ ሱፐ ብ17 ሰዓትን 17 ደቂቕን 43 ካልኢትን ሻምላ መሪሕነት ላ ትሮፒካል ኣሚሳ ቦንጎ ካብ ወዲ ሃገሩ ጄሶን ቴሶን ተረኪቡ። ኣልጀርያዊ ሓምዛ ዓማሪ ብ29 ካልኢት ድሒሩ ካልኣይ፣ ማውሪሽየሳዊ ክሪስቶፈር ድማ ብ34 ካልኢታት ድሒሩ ሳልሳይ ተርታ ደይቡ። ናትናኤል ብርሃነ ብ36 ካልኢት ድሒሩ ሸሞንተ ደረጃ ኣመሓይሹ ራብዓይ፣ ዳዊት የማነ ብ38 ካልኢት ድሒሩ 15 ደረጃ ኣመሓይሹ ሓምሻይ፣ ሄኖክ ሙሉብርሃን ብ1 ደቂቕን 56 ካልኢትን ድሒሩ መበል 11፣ ኤፍሬም ገብረህይወት ብ2 ደቂቕን 6 ካልኢትን ድሒሩ መበል 16፣ ኣኽሊሉ ኣረፋይነ ብ2 ደቂቕን 11 ካልኢትን ድሒሩ መበል 23፣ ሜሮን ተሾመ ብ5 ደቂቕን 33 ካልኢታትን ድሒሩ መበል 37፣ ሚካኤል ሃብቶም ጎሚስታ ድማ ብ9 ደቂቕን 48 ካልኢትን ድሒሩ መበል 50 ደረጃ ሒዞም ኣለዉ። ብነጥቢ ፈረንሳዊ ጄፈሪ ሱፐ ብ121 ነጥቢ ቀዳማይ ኮይኑ ይመርሕ ኣሎ። ጄሶን ቴሶን ብ112 ነጥቢ ካልኣይ፣ ሓምዛ ዓማሪ ብ84 ነጥቢ ሳልሳይ፣ ሄኖክ ሙሉብርሃን ብ78 ነጥቢ ራብዓይ፣ ናትናኤል ብርሃነ ብ76 ነጥቢ ሓምሻይ፣ ሜሮን ተሾመ ብ27 ነጥቢ መበል 23፣ ዳዊት የማነ ብ18 ነጥቢ መበል 26፣ ኤፍሬም ገብረህይወት ብ14 ነጥቢ መበል 30፣ ሚካኤል ሃብቶም ጎሚስታ ብ13 ነጥቢ መበል 31፣ ኣኽሊሉ ኣረፋይነ ብ4 ነጥቢ መበል 40 ተርታ ሒዞም ኣለዉ። ቤልጁማዊ ሌነር ተጉለስ ብ8 ነጥቢ ማልያ ኣንበሳ ዓቐብ ዙር ጋቦን ዓቂብዋ ኣሎ። እስጳኛዊ ኣማሪዮ ኣፓሪሲዮ ብተመሳሳሊ 8 ነጥቢ ካልኣይ፣ ኣኽሊሉ ኣረፋይነ ብ6 ነጥቢ ሳልሳይ፣ ኤፍሬም ገብረህይወትን ሜሮን ተሾመን ብማዕረ 3 ነጥቢ ብተኸታታሊ ሻውዓይን ታሽዓይን ደረጃታት ሒዞም ኣለዉ። ኣልጀርያዊ ሓምዛ ዓማሪ ብ17 ሰዓትን 18 ደቂቕን 12 ካልኢታትን ክብሪ ብሉጽ መንእሰይ ዙር ጋቦን ካብ ሄኖክ ሙሉብርሃን ተረኪቡ። ፈረንሳዊ ክለመንት ኣሌኖ ብ26 ካልኢት ድሒሩ ካልኣይ፣ ሄኖክ ሙሉብርሃን ብ1 ደቂቕን 27 ካልኢታትን ድሒሩ ሳልሳይ፣ ኤፍሬም ገብረህይወት ብ1 ደቂቕን 37 ካልኢትን ድሒሩ ሓምሻይ፣ ኣኽሊሉ ኣረፋይነ ብ1 ደቂቕን 42 ካልኢትን ድሒሩ 10ይ ተርታ ሒዞም ኣለዉ። ብጋንታ ፈረንሳዊት ቶታል ኤነርጂስ ብ51 ሰዓትን 56 ደቂቕን 35 ካልኢትን መሪሕነት ዙር ላ ትሮፒካል ኣሚሳ ቦንጎ ካብ ሃገራዊት ጋንታ ኤርትራ ተረኪባ። ቤልጂማዊት ክለብ ቤንጎል ብተመሳሳሊ ግዜ ካልኣይቲ፣ ሃገራዊት ጋንታ ኤርትራ ድማ ብ1 ደቂቕን 10 ካልኢታትን ድሒራ ሳልሳይ ተርታ ሒዛ ኣላ። ሻውዓይ ናይ መወዳእታን መድረኽ ዙር ላ ትሮፒካል ኣሚሳ ቦንጎ ሰንበት 29 ጥሪ ክካየድ እዩ። ኣብዛ መድረኽ ድማ ተቐዳደምቲ 130 ኪሎ ሜተር ዝርሕቀት ውድድር ከካይዱ እዮም። ኣብ ታሪኹ ንሻውዓይ ግዜኡ ኣብ ሕቡራት ኢማራት ዓረብ ዝካየድ ብUCI ናይ 2.2 መዐቀኒ ዘለዎ ዙር ሻርጃህ ቀዳም 28 ጥሪ ብኻልኣይ መድረኽ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 130.7 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኣልጀርያዊ ያሲን ሓምዛ ንውድድሩ ብ2 ሰዓትን 49 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ወዲ ሃገሩ ናስም ሰዒድን ስሎቫንያዊ ግሬግ ቦልን ብተመሳሳሊ ግዜ ካልኣይን ሳልሳይን ኮይኖም ውድድሮም ዛዚሞም። ካብ ዕዉት ግዜ ከይከሰሩ ኤርትራዊ ኣባል ያሲ ሳይክሊንግ ቲም ተስፎም ዑቕባማርያም መበል 49፣ ኣባል ትሬንጋኖ ፖሊጎን ሳይክሊንግ ቲም መትከል እዮብ ድማ መበል 59 ተርታ ሒዞም ውድድሮም ዛዚሞም። ብኤርትራዊ ኣሰልጣኒ ኣኽሊሉ ሃይለ ዝዕለሙ ሩዋንዳውያን ተቓረምቲ ድማ መበል 50፣ 96፣ 112 ከምኡውን 135 ደረጃታት ሒዞም ውድድሮም ዛዚሞም። ኣልጀርያዊ ናስም ሰዒድ ብ3 ሰዓትን 1 ደቂቕን 14 ካልኢትን ንዙር ሻርጃህ ቀዳማይ ኮይኑ ይቕልስ ኣሎ። ብሪጣንያዊ ካይል ጎርደን ብ2 ካልኢት ድሒሩ ካልኣይ፣ ግሪኻዊ ፖሊኪኒዮስ ብ3 ካልኢታት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ብ40 ካልኢት ድሒሩ መበል 34፣ ተስፎም ድማ ብ44 ካልኢታት ድሒሩ መበል 44 ተርታ ሒዙ ኣሎ። ብነጥቢ ኣልጀርያዊ ናስም ሰዒድ ብ30 ነጥቢ ቀጠልያ ማልያ ተረኪቡ። ኢንዶኔዥያዊ ኣይመን ብ3 ነጥቢ ኣንበሳ ዓቐብ ዙር ሻርጃህ ኮይኑ ይመርሕ ኣሎ። ፈረንሳዊ ማርኮ ደፋውድ ድማ ብሉጽ መንእሰይ ዙር ሻርጃህ ኮይኑ ይቐጽል ኣሎ። ብጋንታ ግሪኽ ብ9 ሰዓትን 4 ደቂቕን 39 ካልኢትን ቀዳመይቲ ኮይና ትቕልሶ ኣላ። ብኤርትራዊ ኣኽሊሉ ሃይለ እትዕለም ሩዋንዳዊት ጋንታ መይ ስታርስ ድማ ብ4 ደቂቕን 3 ካልኢትን ድሒራ መበል 22 ተርታ ተቐሚጣ ኣላ። ሳልሳይ መድረኽ ዙር ሻርጃህ ሰንበት 29 ጥሪ ተቐዳደምቲ ብዘካይድዎ 117.8 ኪሎ ሜተር ዝርሕቐት ውድድር ክቕጽል እዩ። 28 ጥሪ ካብ ትሮፊዮ ሴራ ዴ ትራሙንታና ዝበኾረ ኣባል ኢንተርማርሸ ሰርከስ ዋንቲ ቢንያም ግርማይ 29 ጥሪ ኣብ ዝካየድ ትሮፊዮ ፓልማ ክሳተፍ ምዃኑ ወግዓዊት መርበብ ሓበሬታ ቅድድም ብሽክለታ ፕሮ ሳይክሊንግ ስታትስ ሓቢራ ኣላ። ትሮፊዮ ፓልማ ኣብ ስጳኛ ዝካየድ ናይ ሓደ መዓልቲ ውድድር ኮይኑ፣ ተቐዳደምቲ ኣብዛ ሓንቲ መድረኽ 141.6 ኪሎ ሜተር ክጓዓዙ እዮም። ቢንያም ግርማይ ዝሓለፈ ዓመት ኣብዚ ውድድር ተሳቲፉ መበል 17 ደረጃ ሒዙ ውድድሩ ከም ዝዛዘመ ዝዝከር እዩ። ኣብዚ ውድድር ኣብ ዝሓለፉ ውድድራት ኣብ ጎኒ ቢንያም ኮይኖም ዝተወዳደሩ ፖርቱጋላዊ ጃኦ ኣልሜዳ፣ ፈረንሳዊ ጉላመ ማርቲን፣ ደቡብ ኣፍሪቃዊ ሉዊስ ሜንቲጀስ፣ ኢጣልያውያን ማቴዮ ትሬንቲንን ዲያጎ ኡሉሲን፣ ፈረንሳዊ ኣክሰል ዚንገል፣ ኣሜሪካዊ ብራንደን ማክናልቲ፣ ስጳኛውያን ጀሱስ ሄራዳን ኣሌክስ ኣራምቡርን ካልኦትን ክሳተፉ እዮም። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2012 ብሪጣንያዊ ኣንድሪው ፊን፣ ኣብ 2013 ቤልጅማዊ ኪኒ ዲሃይስ፣ ኣብ 2014 ኢጣልያዊ ሳቻ ሞዶሎ፣ ኣብ 2015 ኢጣልያዊ ማቴዮ ፔሉቺ፣ ኣብ 2016 ጀርመናዊ ኣንድሬ ግሪፕል፣ ኣብ 2017 ብሪጣንያዊ ዳንኤል ማክለይ፣ ኣብ 2018 ጀርመናዊ ጆን ዴንኮልብ፣ ኣብ 2019 ጀርመናዊ ማርሴል ኪትል፣ ኣብ 2020 ኢጣልያዊ ማቴዮ ሞስቼቲ፣ ኣብ 2022 ድማ ቤልጅማዊ ኣርናው ዲማር ነዚ ውድድር ተዓዊቶምሉ። ኣሰልጣኒ ሮማ ሆዜ ሞሪኖ ናብ መድረኽ ፕሪምየር ሊግ እንግሊዝ ተመሊሱ ንቸልሲ ደጊሙ ክዕለም ድሌት ከም ዘለዎ ተገሊጹ። ኣብዚ እዋን ኣብ ምዕላም ኢጣልያዊት ክለብ ሮማ ዝነጥፍ ዘሎ ጆዜ ሞሪኖ ሓደ ካብ ዕዉታት ኣሰልጠንቲ ኩዕሶ እግሪ እዩ። ሞሪኖ ኣብ እንግሊዝ፣ ስጳኛ፣ ጥልያንን ፖርቱጋልን ንዝርከባ ዓበይቲ ዋናጩ ከልዕል ዝበቕዐ እዩ። ሞሪኖ ነታ ስሙን ክብሩን ሓፍ ንኸብል ቀንዲ መንጠሪ ባይታ ዝኾነቶ ቸልሲ ደጊሙ ንሳልሳይ ግዜኡ ናይ ምዕላም ድሌት ከም ዘለዎ ብመንገዲ ወከልቱ ከም ዝሓበረ ይግለጽ ኣሎ። ሞሪኖ ኣቐዲሙ ካብ 2004 ክሳብ 2007 ከምኡውን ካብ 2013 ክሳብ 2015 ክልተ ግዜ ንቸልሲ ዓሊምዋ እዩ። ሞሪኖ ንነብሱ እቲ ብሉጽ ኢሉ ኣብ ዘጠመቐሉ ቀዳማይ እዋን ስርሑ ምስ ቸልሲ ኣከታቲሉ ክልተ ዋናጩ ፕሪምየር ሊግ እንግሊዝ ዓቲሩ። ኣብ ካልኣይ እዋን ስርሑ ማለት ኣብ 2015 ብሕማቕ ኣጀማምራ ድሕሪ ምብጋሱ ግን ብናይቲ ግዜ ወናኒ ሩስያዊ ሮማን ኣብራሞቪች ካብ መዝነቱ ተኣልዩ። ሞሪኖ ካብ ቸልሲ ድሕሪ ምብራሩ ብመንገዲ ማንቸስተር ዩናይትድን ቶተንሃምን ኣቢሉ ኣብ 2021 ናብ ሮማ እዩ ኣቕኒዑ። ብመሰረት መርበብ ሓበሬታ ዴይሊ ሜይል ኣብዚ እዋን ብሞሪኖ ትዕለም ዘላ ሮማ ነቲ ፖርቱጋላዊ ኣብ ዕዳጋ ተጻወትቲ ተዕግቦን ትቃለሰሉን ብዘይምህላዋ ደጊሙ ናብ ፕሪምየር ሊግ ተመሊሱ ክሰርሕ የቋምት ከም ዘሎ ገሊጻ። ወከልቲ ሞሪኖ እቲ ወዲ 60 ዓመት ኣሰልጣኒ ተመሊሱ ናብ ቸልሲ ክሰርሕ ድልው ከም ዘሎ ኣፍሊጦም ኣለዉ። ካብዚ ብተወሳኺ ስድራ ቤት ሞሪኖ ዝኾና ጓሉን በዓልቲ ቤቱን ኣብ ከተማ ለንደን ብምህላወን እቲ ካልእ ነጥቢ ንሞሪኖ ናብ መድረኽ እንግሊዝ ተመሊሱ ክሰርሕ ደሪኽዎ ዘሎ እዩ። ቸልሲ ንማንቸስተር ዩናይትድ ስዒራ ብ26 ሚልዮን ፓውንድ ዘፈረመቶ ፈረንሳዊ ናይ የማን ተኸላኸላይ ፈረንሳዊት ክለብ ሊዮን ማውሎ ጉስቶ ሕክምናዊ መርመርኡ ንምክያድ ኣብ ከተማ ለንደን ከም ዝኣተወ ተገሊጹ። RMC ስፖርት ዝተባህለት ማዕከን ዜና ከም ዝሓበረቶ ጉስቶ ናብ ቸልሲ ንምጽንባር ኣብ ከተማ ለንደን ከም ዝርከብን ሰንበት ሊዮን ኣንጻር ኣጃክሲዮ ኣብ እተካይዶ ናይ ሊግ 1 ፈረንሳ ጸወታ ከም ዘይህሉን ገሊጻ። ኣብ መንጎ ሊዮንን ቸልሲን ብዝተበጽሐ ስምምዕ መሰረት ጉስቶ ሕክምናዊ መርመራ ድሕሪ ምክያዱ ንዝተረፉ ሽዱሽተ ኣዋርሕ ምስ ክለቡ ሊዮን ንምጽናሕ ናብ ፈረንሳ ክምለስ እዩ። ሻድሻይ ፈራሚ ቸልሲ ናይዚ ወርሒ ጥሪ ዝተኸፍተ መስኮት ምስግጋር ተጻወትቲ ዝኾነ ጉስቶ ኣብ ክረምቲ እዩ ምስ ሓደስቲ ደቂ ጋንቱ ክላለ። ዝመጽእ ወርሒ ግንቦት 20 ዓመቱ ዝመልእ ጉስቶ ዛጊት ብማልያ ሊዮን 54 ግጥማት ዘካየደ ኮይኑ ንሽቶ ዝበቕዓ ሽዱሽተ ኳዕሳሱ ድማ ቀረብ ገይሩ ኣሎ። ካብ ብራይተን ክወጽእ ወግዓዊ ሕቶ ድሕሪ ምቕራቡ በታ ጋንታ ክሳብ መስኮት ምስግጋር ዝዕጾ ካብ መሳርዓ ክእለ ተገዲዱ ዝርከብ ኤኳዶራዊ ሞይሰስ ከሴዶ መሸጢ ዋግኡ 90 ሚልዮን ፓውንድ በጺሑ ከም ዘሎ ተገሊጹ። ብራይተን ነቲ ኣከፋፋሊ ናይ ምሻጥ መደብ ከም ዘይብላ እኳ ትገልጽ እንተሃለወት፣ 90 ሚልዮን ፓውንድ ናብ ካዝናኣ ኣታዊ ንዝገበረት ጋንታ ግን ክትሸጠላ ድልውቲ ከም ዘላ ገሊጻ። ኣብ ምስግጋር ዩክሬናዊ ሚካኤሎ ሙድሪክ ዝተሓናነቓ ቸልሲን ኣርሰናልን እተን ክልተ ብቐረባ ነዚ ኣከፋፋሊ ዝሃድና ዘለዋ ኮይነን፣ ኣቐዲመን ዘቕረብኦ 55 ሚልዮን ከምኡውን 60 ሚልዮን ፓውንድ ብብራይተን ተነጺገን እየን። ደጊማ ብቸልሲ ናይ ምስዓር ድሌት ከም ዘይብላ ዝንገረላ ኣርሰናል፣ ወሳኒ ኣከፋፋሊኣ ጋናዊ ቶማስ ፓርተይ ኣብ ግጥም ኤፍኤ ካፕ ኣንጻር ማንቸስተር ሲቲ መጉዳእቲ ጼሩ ወጺኡ ብምህላዉ፣ ዓይና ዓሚታ ነዚ መስርሕ ክትኣትዎ ከም እትኽእል ይንገር። ካይሴዶ ክለቡ ብራይተን ሰንበት ኣብ ግጥም ኤፍኤ ካፕ ኣንጻር ሊቨርፑል ኣብ ዝህልዋ ግጥም ኣይክስለፍን እዩ። ቅድሚ ሰሙን ናብ ኣርሰናል ዝተጸንበረ ናይ ቅድም ተጻዋታይ ብራይተን ትሮዛርድ እውን ወግዓዊ ናይ ምውጻእ ሕቶ ድሕሪ ምቕራብ እዩ ካብ መሳርዕ እታ ጋንታ ተኣልዩ ጸኒሑ ናብ ኣርሰናል ተጸንቢሩ። ታሪኽ ነብሱ ይደግም ከም ዝበሃል፣ ደገፍቲ ኣርሰናል ምምጻእ ካይሴዶ ከም ምምጻእ ትሮዛርድ ክኾነሎም ይምሕጸኑ ኣለዉ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ፣ ሰላም።